ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሕጽር ዝበለት መሳጢት ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ኣቶ ተስፋይ ዓብዪ ሽማግለ ሰብኣይ እዮም። እርጋን ኣርኪብዎም ድማ ኣብ ገዛ እዮም ዝውዕሉ። ኣዝዮም ለባምን መስተውዓልን ሰብኣይ ብምዃኖም ተቐማጢ እቲ ከባቢ ኩሉ እዩ ዘኽብሮምን ዝፈትዎምን። ኣቶ ተስፋይ እውን ኩሉ ዘድልዮም ነገር እቶም ተቐማጢ እቶም ከባቢ ስለ ዘማልኡሎም ኣይሽገሩን እዮም። በዚ ምኽንያት ድማ ሕጉሳት እዮም። ምስቲ ቅንያት በዓል ምዃኑ ድማ ኩሉ ሰብ ላዕልን ታሕትን ክብል ክሪኡ ተለዉ ንእስነቶም ዘኪሮም ኣብ ዓሚቕ ሓሳብ ባሕሪ ጥሒሎም ነበሩ። ኩሉ ዘረብኦም ብሕድኣትን ምስትውዓልን እዮም ዝዛረቡ። ኣብ ከምዚ ትዝታ እንከለዉ ሓደ መንእሰይ ጸርጸር እናበለ ይሓልፍ እሞ፣ "ንዓ ዝወደይ፣ ደሓን ዲኻኸ? ጽቡቕ የለኻን፣ ናበይ ኢኻ?" ኩነታቱ ንምፍላጥ ሓተትዎ። እቲ መንእሰይ፣ "ደሓን እየ ኣቦ፣ ደሓንስ ኣይኮንካን፣ ንዓ እሞ ናባይ ቅረብ" ኢሎም ኣብ ጎኖም ዝነበረ እምኒ ኮፍ ክብል ነገርዎ። "እቲ ቀደም ክንዳኻ እንከለኹ ከምዚ ሎሚ እርጋን ከየጥቅዐኒ ሓደ መዓልቲ እውን ኣማሪረ ተጨናኒቐ ኣይፈልጥን እየ። ዝመጸ እንተመጸ ኣብ ሓደ ፈጣሪ ኣሚነ ምስ ሽግራተይ ገጢመ እየ ዝፈትሖ። ሕጂ ድማ እዚ ወደይ ዝኾንካዮ እሞ ንገረኒ፣ ብዓቕመይ ክሕግዘካ እየ" ኢሎም ናይ ኣቦታት ምኽሪ ለገስዎ። እቲ መንእሰይ ርእሱ እናነኻኸአ፣ "ስድራይ ናይ ኣውደ ዓመት ሓድሽ ክዳን ምኽዳን ኣብዮምኒ፣ ደቂ ገዛውተይ ድማ ኩሎም ተኸዲኖም። ኣነ ድማ ብኸምኡ እየ ከማርር ጸኒሐ። ምኽንያቱ በይነይ ከመይ ገይረ ካብኦም ክፍለ? ኩሎም ተኸዲኖም እዮም" ክብል ነቶም ኣቦ ከርድኦም ፈተነ። "ስማዕ ዝወደይ ብሩኽ፣ ከም ገዛኻ እምበር ከም ጎረቤትካ ኣይኽወንን እዩ። ስድራኻ ድማ ንዓኻ እንታይ ክበቕዑልካ እዮም? ኩሉ ዝገበርዎ ንዓኻ እዩ። ኣብዚ ደረጃ ዘብጽሑኻ ኣብ ትሕቲ ፈጣሪ ድማ ንሳቶም እዮም። ሕጂ ድማ ኣውደ ዓመት መጸ፣ ክዳውንቲ ንዓኻ ክኸድኑ ዓቕሚ ስኢኖም ይኾኑ። ዝወደይ፣ ኣውደ ዓመት ግድን ኣይኮነን ሓድሽ ክዳን ገዚእኻ ክተሕልፍ። ኣውደ ዓመት ምስ ገዛኻ ብፍቕሪ፣ ብለውሃት፣ ብቕንዕና ብሓደ ተኣኻኺብካ ንፈጣሪኻ ኣመስጊንካ እዩ ዝሕለፍ። ምስ ብጾትካ ተባኢስካ እንተሃሊኻ፣ ከምኡ ድማ ሕማቕ ነገራት ንፈጣሪ ዘቑጥዕ ተግባር እንከለካ፣ ክዳን ሓድሽ ገዚእኻ ኣብ ቤት ኣምላኽ ናይ ዝኸድካ ጽድቂ ኣይኮነን። ስለዚ ዝወደይ፣ ፈጣሪ ዝፈትዎ ነገራት ኣማሊእኻ ኣብ ቤቱ ምስ ተመላለስካ ኩሉ ግዘ ኣውደ ዓመት እዩ። ንስኻ ድማ ካብ ክዳንካ ልብኻ ኣጽሪ። ዝወደይ ብሩኽ፣ ሕጂ ድማ መጀመርታ ንስድራኻ ኸይድካ ይቕረ በለሎም። ሽዑ ድማ ምስ ዝኾነ ሰብ ተባኢስካ እንተሃሊኻ ይቕረ ግበሩለይ በሎም። ይቕሬታ ናይ በላሕቲ ሰባት፣ ናይ ለባማት እዩ። እዚ ኩሉ ምስ ኣማላእኻ ድማ እተን ዘለዋኻ ክዳውንቲ ተኸዲንካ ናብ ፈጣሪ ብቕንዕና ጸሊ። ምስ ኩሎም ድማ ብፍቕሪ ንበር። ንብጻይካ ድማ ከም ነብስኻ ኣፍቅር ኢሎም ጥዑም ዝኾነ ማዕዳን ብመንገዲ ቅንዕና ክመላለስ ከም ዘለዎን ኣብ ንኡስ ዕድሚኡ ወርቃዊ ምኽሪ ሂቦም ኣፋነውዎ። እሞ ንሕናኸ ኣሕዋተይ፣ ምስ ብጻይና ተባኢስና እንከለና ዲና ጻዕዳ ክዳን ተኸዲንና ኣውደ ዓመት መጸ ግብጃ ክንገብር ናብ ቤቱ ክንመላለስን? ስለዚ ውሽጥና ኣጽሪና ምስ ኩሉ ይቕረ ተበሃሂልና ምስ ኩሉ ድማ ብፍቕሪ ተሳኒና ንንበር። ርሑስ ኣውደ ዓመት እናበልኩ ዓመተ ፍቕርን ስኒትን ይግበረልና። እሱር ዝፍተሐሉ፣ ኣብ ስደት ዘለና ድማ ናብ ቤትና ንምለሰሉ፣ ከምኡ ድማ ወረ ውግእ ጠፊኡ ሰላምን ፍቕርን ዝእወጀሉ ዓመት ይግበረልና። ሰላምን ቅንያት ኣውደ ዓመትን ምስ ኩሉ ብፍቕሪ። ጸሓፊ ሄኖክ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ። ርሑስ ኣውደ ዓመት እንዳበልኩ ብቐጻሊ ብኻሊእ መሳጢ ዛንታ ክሳብ ንራኸብ ሰናይ።